ዳሳስ ቲቪ ሰላም ተኸታተልቲ ዳሳስ ቲቪ ብሩቅ ቀና መሰንበት ክኾነልኩም እናተመነና ናብ ናይ ሎሚ 21 ለካቲት ዘዳለናዮ ከብለልኩም ካባኹም ንደልዮ ቻነልና ንኽትዓቢ ሳብስክራይብ ላይክ ይሞ ናብ መደብና ሃንጋሪ ነቲ ንዩክሬን ዝተመደበ ናይ 9 ቢልዮን ዩሮ ልቓሕ ዓጊታቶ ካብ ሕብረት ኤውሮጳ ንዩክሬን ክወሃብ ተወሲኑ ዝነበረ ናይ 9 ቢልዮን ዩሮ ህጹጽ ሓገዝ ብሰንኪ ዘጋጠመ ጉዳይ መስመር ቱቦ ዘይት ባሃንደበት ዓጊታቶ እዚ ገንዘብ በሃገራት ሕብረት ኤውሮጳን ፓርላማ ኤውሮጳን ጸዲቑ እኳ እንተነበረ ሃንጋሪ ግን ብሰንኪ ዝተባላሸወ መስመር ቱቦ ዘይት ተቃውማ ኣስሚዓላ ቀዳማይ ሚኒስትር ሃንጋሪ ቪክቶር በመንገድ ፌስቡክ ኣብ ዝሃቡ መግለጺ ዩክሬን ነቲ መስመር ዘይቲ ቱቦ ዓጽያቶ ክሳብ ዘላ ሃንጋሪ ነቲ ናይ 9 ቢልዮን ዩሮ ልቓሕ ኩናት ክትዓግቶያ ኢሎም እቲ መግለጺ ጸገም ሰበስልጣን ዩክሬን እቲ መስመር ቱቦ ዘይቲ ብሰንኪ መጥቃዕቲ ሩስያ ኣብ መወዳእታ ወርሒ ጥሪ ስራሕ ደው ከም ዝበለ ይገልጹ በኣንጻሩ ሃንጋሪን ስሎቫኪያን ዩክሬን ነቲ ካብ ሩስያ ዝመጽእ ዘይት ኮነ ኢላ ምእንቲ ከይሓልፍ ዓጊታቶ ዝብል ክሲ የቕርባ ቀረብ ዘይት ናይ ዘን ክልተ ሃገራት ብዓብዩ ኣብዚ መስመር እዚ ዝተመርኮሰ ምዃኑ ይፍለጥ ትራምፕ ኣብቲ ዘተኣተወ ፖሊሲ ቀረጥ ጸኒዑ ከም ዘሎ ኣፍሊጡ ሓያሎ ካብቲ ኣሜሪካ ዘንበረቶ ቀረጻት ብውሳነ ቤት ፍርዲ ፈሽሉ እኳ እንተነበረ ሓደስቲ ዓይነት ቀረጻት ግን ድሮ ተኣዊጅሎም ፕሬዝደንት ትራምፕ እዚ ፖሊሲ ንስድራ ቤታት ኣሜሪካ ተወሳኺ ወጻኢታት ዘሰክም ምዃኑ እናተፈልጠ ኣብቲ ናይ ቀረጽ ፖሊሲኦም ጸኒዑ ከም ዘሎ ኣፍሊጦም በዚ ምኽንያት ድማ ሰልፊ ዲሞክራት ኣብዚ ኩነታት ፖለቲካዊ ረብሓ ክረኽቡ ተስፋ ገይሮም ኣለዉ እዚ ከምዚ ኢሉ እንከሎ ትራምፕ ወጥሪ ንግዲ ነጊስሉ ኣብ ዘሎ ናብ ቻይና ዑደት ክገብር ምዃኑ ኣፍሊጦም ፕሬዝደንት ትራምፕ ኣብ መንጎ ክልቲአን ሃገራት ወጥሪ ንግዲ ኣብ ዘለወሉ እዋን ካብ መጋቢት 31 ክሳብ ሚያዝያ 2 2026 ናብ ቻይና ዑደት ከካይድ ምዃኑ ሮይተርስ ሓቢሩ ኣብዚ ዑደት ምስ ፕሬዝደንት ቻይና ርክብ ከካይድ መደብ ተታሒዙ ኣሎ ክልቲኦም ወገናት ብዛዕባ ንግዲ ጉዳይ ቀረጻት ሰደድ ኩቡራት ማዕደናት ምቁጽጻር ዕጸ ፋርስ ከመያየጡ ትጽቢት ይግበር ኩቡራት ተኸታተልትና ንሎሚ ዘዳለናዮ ነዚ ይመስል ሰላም